ናብ መዳይ ጥዕና ንምስጋር፣ ብመንጽር ሽቶታት ሚለንዮም ኤርትራሲ ርኡይ ምዕባለ ወይ ዝምዝገብ ምዕባለ ከም ዘመዝገበት ተመስኪሩላ እዩ። ይኹን እምበር ዜጋታትና ክሳብ ሕጂ ምዕቡል መመርመሪ መሳርሕታት ንምርካብ ከምኡውን ጽቡቕ ኣገልግሎት ንምርካብ ናብ ወጻኢ ይኸዱ ኣለዉ። ምስዚ ዝተኣሳሰር ጥዕናዊ ቴክኖሎጂ ወይ ቴክኖሎጂ ጥዕናስ ንምምዕባል እንታይ ዝተታሕዘ መደብ ኣሎ? ሕጂ ኣብቲ ናይ ሚለንየም እንታይ ዝብሉ ግሎባል ኣነ ብዙሕ ኣብ ከምኡታት ተዘይደሃብና ዝሓሸ እዩ በሃላይ። ምኽንያቱ ርእሰ መጎሰ እዩ ዝበሃል። ነብስኻ ክትምጉስ ምእንቲ ካልኦት ባጀላ ሂቦምና ኣለዉ፣ ከምዚ ኮይና ከምዚ ኮይና ኢልካ ትዛረብሲ ናይ ብሓቂ እቲ ጥዕና ኣገልግሎት ኣበይ እዩ ዘሎ? ሓፈሻዊ እቲ ቃናና ሎሚ ሓድሽ እውን ስለ ዘይኮነ ቀደም እውን እናተጋደልና ዝሰራሕናሉ ብኣጋር ሓኪም ኣብ ርሑቕ ገጠራት ኣብ ኣዝዩ ጽጉም ከባቢታት እናኣተኻ ነቲ ኣገልግሎት ደሊ ሓገዝ ይኹን ደገፍ ናይ ጥዕና ኣገልግሎት ስለ ዝነበረ ናቱ መቐጸልታ ከምቲ ደለየ እውን ኣይማዕበለን እየ ዝብል ኣነ። ኣብ ዓበይቲ ከተማታት ዲኻ ናይ ጥዕና ኣገልግሎት ትዝርግሕ፣ ኣብ ኣዝዩ ምሕዱግ ከባቢታት ኻ ምናልባት ብዝሒ ከይህልዎ ክእል ኸውን እቲ ምሕዱግ ከባቢታት ግን መለክዒ ናይ ኣገልግሎታትካ ዓይነት ኣብቲ ምሕዱግ ከባቢታት ኣብቲ ዘይረክብ ከባቢታት ኬድካ እንታይ ትገብር? ሓቂ እዩ ንዓሶ ዝምልከቱ ሓደ ሓደ እዞም መለክዒታት ናይ ግሎባል ዝብልዎም ንዕኦም ኣማሊእና ኢልና ንዛረብ ንኽእል፣ ግን ንሱ ንዓና ከጋግየና ይብሉ፣ ነብስና ክንምጉስ የብልናን ብዛዕባኡ። ብኣጠቓላሊ እንታይ ይመስል? ምስ ካልኦት ኣወዳዲርካ ምናልባሽ ክዛረብ ይኽእል እዩ፣ ግን መንፈዓትካስ ብሕምቕ ናይ ካልኦት እንድሕር ኮንካ ከተመስክሮ ትደሊ ዘለኻ ጌጋ እዩ። ብኸምኡ ክምስከር እውን የብሉን። እተን ባጀላ ዝህባ ዘለዋ እውን ክሳብ ክንደይ ንገዛእ ርእሰን እውን ኣብኡ በቒዐን ንሳተንሲ ባጀላ ክባኻ ብኣኣተን ክትልካዕ የድልየካ ድዩ? ነብስኻ መለክዕኻ ክህልወካ ክእል ኣለዎ። እቲ ዋና ነገር ሕጂ ሓቂ እዩ፣ ጽቡቕ ክንከይድ ጸኒሕና ኣለና፣ ግን ከምቲ ደለና ከይድና ይብልን ኣነ ብወገነ። ኣብ ዝርግሐ ናይቶም ናይ ኣገልግሎት ኣካላት ወይ መሓውር ዝበሃሉ፣ ኣብ ብቕዓት ናይ ሰብ ኣብ ኣገልግሎት፣ ኣብ መሳለጥያታት ናይቲ ኣገልግሎት ናይ ጥዕና ዝበሃል ኩሉ ከምቲ ዝድለ ይኸይድ ኣሎ ዝብል ኣነ ረኣይ የብለይን። ምናልባት ናይ ዝበዝሐ ክፍሊ ናይ ከምዚ ከምዚ በሃል እዩ፣ ግን ክዛረብ ወይ ክግምት ደለየ ኣብ ርሑቕ ቦታታት ከድካ ጽርግያ ኣብ ዘይብሉ፣ መብራህቲ ብዘይብሉ፣ ጽሩይ ማይ ኣብ ዘይስተየሉ ከባቢታት ዘሎ ናይ ጥዕና ኣገልግሎት እንታይ ይመስል እዩ እቲ መለክዒ። እዚ ስታቲስቲክስ እናኸሻሸንካ ዝግበር ዘረባታት እውን ብዙሕ ኣነ ተዘይድሃብናሉ ኣብቲ ዓይነት ናይቲ ኣገልግሎት ቀጻሊ ትኩረት ወይ ትኩረት ተገይሩሉ መለክዒታትና ባዕልና ኣበርኽ ኣቢልና ኣብኡ ገጽና እንተኸድና ዝሓሸ እየ ዝብል። እዚ ብኣጠቓላሊ ናተይ ትዕዝብቲ እዩ፣ ግን ብጭቡጥ ክረአ ዘለዎ እዩ። ምክንያቱ ኩሉ ግዜ ሂቦምና ድዮም ባጀላ፣ መስኪሮምልና ድዮም፣ ከምቲ ናቶም ንኸይድ ኣለና ዘይበልና ኢልካ ትኸይድሲ ናይ ገዛእ ርእስኻ መለክዒታት ክህልወካ ኣለዎ። ብኡ መጠን ከዓ ነብስኻ ክትመዝን ክትክእል ኣለካ። እዚ እንድሕር ትገብር ኣለኻ እንካ ናይ ብሓቂ ጽቡቅ እዩ። ማለት ናይ ደገ ምስክርነት እውን ኣየድልየናን እዩ ማለት ኣይኮነን። እሱ ከዓ ብመሪት ናህና ብስራሕናዮ ዝምዘን እዩ እምበር ንሳቶም ብዝገበርዎ መለክዒታት ወይ ብዘቕረብናዮ ጸብጻብ እሞ ንሳቶም ቁኑዕ ኢሎም ዝመስከርሉ ጥራይ ክኸውን የብሉን። ኣነ ጋና ኣለዎ እቲ ናይ ጥዕና ኣገልግሎት ስራሕ ብቐንዱ ኣብ ዓቕሚ ናይ ሰብና ወይ ጸጋታት ናይ ሰብ ናይ ምምዕባል ብዙሕ ከነድህብ ክንክእል ኣለና። ኣብ መሳለጥያ፣ ኣብ መሳርሒ፣ ኣብ መድሃኒት፣ ኣብ ካልኦት ዝተፈላለዩ ርእስታት ንዛረብ። ዜርካ ዜርካ ግን እቲ ናይ ጥዕና ኣገልግሎት ኣብ ጸጋ ናይ ሰብ ዝምርኮስ እዩ። ኣብ ምንታይ ደረጃ በጺሑ ኣሎ? እሱ ኣነ ብዙሕ ምልክት ሕቶታት ኣለዎ። ኣብዚ ናትኩም ናይ ዜና ከምኡ ይበሃል እዩ፣ ናይ ሱዳን መጺኦም ነይሮም ክኢላታት መስኪሮምልና፣ ከምዚ ኢሎም ነቲ ቤት ትምህርቲ ሪኦሞ፣ ዝበለጸ ቤት ትምህርቲ እዩ ኢሎም፣ ንፉዓት ሓኻይምን ኣገልግሎትን ኣለዉ ኢሎም ተባሂሉ። ጽቡቕ፣ ሕማቕ ኣይኮነን፣ ግን ኣነ ገና ኣሎ ኣብ መስርሕ ጉዕዞ ስለ ዘለና፣ ምስተን ኣዝየን ዝቐደማ ናይ ጥዕና ትካላትን ኣገልግሎታትን ዘለውወን ሃገራት ይኹን ማእከላት ናብኣተን ገጽና እንተጠመትና ክነርክበን ኢና። ብሓጺር ግዜ ከምዚ ንገብር ኢና ኢልካ ዝሕሰብ ኣይኮነን፣ ግን ብቲ ሃገር ደረጃ ዘሎ ነዊሕ ስራሕ ዘድልዮ ኮይኑ ዝረኣየና ኣነ። ንደገ ዝኸዱ ዘለዉ ዝረኣዩ ዘለዉ እንድሕር ኢልና ቀዳማይ ነገር ውሱን እዩ እቲ ቁጽሪ። ኣብ ኣዝዮም ከበድቲ ዓይነት ሕማማት ከኣ ስለ ዝኾነ፣ ንሕና ስለምንታይ ናቶም ብቕዓት ዘይብልና? ዓቕሚ ሰብና ስለምንታይ ኣብ ከምኡ ደረጃ ዘይበጽሐ? ኣብ ኢድና ዘለዉ መሳርሒታት ልክዕ ነዞም ከበድቲ ሕማማት ዝበሃሉ ዘለዉ ናይ ዘመን ሕማማት ማዕሪኦም ስለምንታይ ዘይከደ እቲ ብቕዓትና ኢልና ክንስከፍ የብልናን። ኩሉ ግዜ ኣብቲ ዝለዓለ ጫፍ ክንበጽሕ ንኽእል ኢና። ንኹሉ ዓይነት ሕማማት መርሚሩ ዝፍውስ ወይ ዝሐዊ ክእለት ክህልወና እዩ ኢልና ክንዛረብ ብኡ ክልካዕሲ ኣይኽእልን። ተተደልየ እውን ኣነ ብኡ ክንበጽሕ ንኽእል ብመሳርሒታት ኣምጺኻ፣ መመርመሪ መሳለጥያታት ኣምጺኻ ጥራይ ዝውዳእ ኣይኮነን። ዜርካ ዜርካ ኣብ ጸጋታት ናይ ሰብ ዝምርኮስ ስለ ዝኾነ፣ ክሳብ ክንደይ ክኢላዊ ዓቕሚ ነፍሪ ኣለና፣ ክሳብ ክንደይ ዓይነት ዘለዎ ናይ ሕክምና ምሁር ክኢላ ነፍሪ ኣለና፣ ክሳብ ክንደይ ደገፍ ወሃብቲ፣ ቴክኒሻናት፣ ካልኦት ኣብቲ ኣገልግሎት ኣገዳሲ ተራ ዝጻወቱ ክኢላታት ነፍሪ ኣለና። ንጠለባት ናይ ሃገር ክሳብ ክንደይ ሽፍን ኣሎ። ናይ መድሃኒት ቀረብ፣ ዓይነት ናይ መድሃኒት ኣገልግሎት፣ ናይቶም ሕማማት ምውሓድን ምቁጽጻርናን ሓቂ እዩ። ጽቡቕ ከይድና ክንብል ንኽእል ኢና፣ ግን 100 ካብ 100 ተኣማሚንና ንዛረበሉ ኣይኮነን። ምናልባሽ ኣነ ካብ ዓውደይ ወጺአ እዛረብ ኣለኹ። ሚኒስተር ኣሚና ብዙሕ መግለጺታት ሂባ ኣላ። ኣብ ዝተፈላለየ ኣጋጣሚታት ዝወሃብ መግለጺታት እውን ኣሎ። ግን ኣነ ቁሩብ ተጠንቀቕና ዝሓሸ እዩ። በቲ ባጀላ ናይ ደገ ክንስከፍ ብዙሕ የብልናን። ዓቕምና ስለ ዘየፍቀደ ንደገ ከይዶም ዝሕከሙ ዘለዉ ኸኣ መርኣያ ናይ ድኻምና ኢልና ከም መደምደምታ ክንወስዶ ጽቡቕ ኣይኮነን።